ቀረባን ዘለኹም ናይዚ መደብ እዚ ተኸታተልቲ ኣሕዋተይን ኣሓተይን፣ ስም እግዚኣብሔር ተመስገነ ይኹን። እምበኣር ከምቲ ልሙድ ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ኣብ ዝሓለፈ ሰሙን ማሕበር ኣምላኽን መጸውዒ ስማን ወይ ድማ መጸውዒ ስም ማሕበር ኣምላኽ ኣብ ዝብል ኣርእስቲ እታ ማሕበር ክርስቶስ ንሳ እግዚኣብሔር ኣምላኽ ካብ ዘለኣለም መኺሩ ዝመደባ፣ ብገዛእ ደም ክቡር ወዱ ዘጥረያ፣ ብቅዱስ መንፈሱ ዝሓተማ፣ ነቲ ብኣኣ ክገብሮ ዝመደበ ምኽሪ ድማ ኣብዛ ምድሪ እዚኣ ክትፍጽም ምእንቲ ንመንፈስ ቅዱስ ሕድሪ ዝሃባ፣ ብመንፈስ ቅዱስ ተገዚኣ ነቲ ኣብ እግዚኣብሔር ሓሳብ ዘሎ ምኽሪ እተፈጽም ኣብዚ ምድሪ እዚ ዘላ ሰማያዊት ኣምላኻዊት እምበር ሰብኣዊት ከም ዘይኮነት ምሂረ ነይረ። ስለዚ እዚ ዓሌታዊ ድዩ፣ ሃገራዊ ድዩ፣ ዶክትሪናዊ ድዩ ኣጸዋውዓ ካብ ቅንእን ባእስን ዘምጽኦ ምፍልላይ፣ ካብ ትምኒት ስጋ ዝወለዶ ግብሪ ስጋ ምዃኑ ቅዱስ ጽሑፍ ንሰብ ቆሮንጦስ ተደኣ ርኢናዮም ምስክር እዩ። መንፈስ ቅዱስ ሎሚ ብነቢያት ዝብሎ ዘሎ ሓቂ እዩ። ታሪኽ ናይ ቤተ ክርስቲያን ከኣ ምስክር እዩ። ህሉው ኩነታት ከኣ ብጭብጢ ዘረጋግጸልና ምዃኑ ሓቢረ ነይረ። እዚ ክንብል ከለና ሕጂ እውን ብምቕጻል ማሕበር ኣምላኽ ዘለዓለማዊት ከም ዝኾነት ክውስኸሉ ወይ ከብርሆ፣ ማሕበር ኣምላኽ ዘለዓለማዊት ምኽሪ ኣምላኽ እያ። ክርስቶስን ማሕበሩን ድማ ክንፈላልዮም ኣይንኽእልን ኢና። ስለዚ ክርስቶስን ማሕበርን ብዝብል ኣርእስቲ ሕጽር ብዝበለ ቃል ኣምላኽ ካብ ቃሉ ክንመሃር ኢና እሞ እግዚኣብሔር ክዛረበና፣ ክምህረና፣ ከብርሃልና፣ እቲ እነንብቦ ድማ ክግለጸልና ክንጽሊ ኢና። ቅዱስ ሰማያዊ እግዚኣብሔር ኣቦ፣ ክብሪ ይህበካ ኣለኹ በዛ ሰዓት እዚኣ፣ ስለቲ ህያው ቃልካ፣ ስለቲ ኩሉ ክሓልፍ ዘይሓልፍ ቃልካ፣ ስለቲ ንዘለኣለም ከም ሓወልቲ ኮይኑ ዝነብር፣ ንዝምርምርዎ ዘበሉ ድማ ካብ ስሕተት መሊሱ ናብቲ ንስኻ ትደልዮ ዘቕንዕ ቅዱስ ቃል ስለ ዘለካ ስሊኡ የመስግነካ ኣለኹ። ሕጂ ድማ ክርስቶስን ማሕበሩን ብዝብል ኣርእስቲ ክንመሃር ከለና ኣብቲ ቃልካ ዘሎ ሓቂ ክትገልጸልና፣ በቲ ሓቂ ንምንባር ክንክእል፣ ተጋጊና እንተ ደኣ ኣሊና ከኣ ክንምለስ፣ ዝሰሓትናዮን ዝተጋገናዮን ዝመሃርናዮን እንተልዩ ድማ ክንእርም፣ በዚ ቃል እዚ ክትዛረበና እጽሊ ኣለኹ። እዚ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ፣ ስለ ትምህረና እውን ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብሽም የሱስ ክርስቶስ፣ ኣሜን። ማሕበርን ክርስቶስን ክፈላለዩ ኣይክእሉን እዮም። ርግጽ ክርስቶስን ማሕበሩን ዝፈላለይሉ እንታይ እዩ? ክርስቶስ ንኹሉ ስዒሩ ኣብ የማን ግርማ ተቐሚጡ ርእሱ ጥዑይ እዩ። ቤተ ክርስቲያን ግና ኣብዚ ምድሪ እዚ ብብዙሕ መሰናኽላት ክትሓልፍ ከላ፣ ኣብዚ መዋቲ ስጋ ዝሰፈሩ ቅዱሳን ዝጠርነፈት ክሳዕ ዝኾነት እዋን፣ ጉድለት ዘለዋ ኮይና ክትርከብ ዘገርም ኣይኮነን። እቲ ኣብ በዓል 50 ዝቐርብ መስዋእቲ ሲ ኣብ ዘሌዋውያን ምዕራፍ 23 ክንሪኦ ከለና ዝበኹዐ ቅጫ ከቕርብ እዩ ኣዚዝዎ። እንታይ ማለት እዩ? እቲ መንፈስ ቅዱስ ሲ ኣብዚ መዋቲ ስጋ ከም ዝዓልብ ወይ ድማ ከም ዝወርድ ንኽገልጽ እዩ። መቸም ማይ ብሑቕ ናይ ሓጢኣት ናይ ድኻም ምሳሌ ምዃኑ ትፈልጡ ኢኹም። ስለዚ ኣብ ምሉእ መጽሓፍ ቅዱስ ዘይበኹዐ ቅጫ፣ መባኹዕቲ መጺጽ ዘይብሉ ግበሮ እናበለ፣ ብፍላይ ኣብታ ናይ በዓል 50 ብዝምልከት ግን ዝበኹዐ ቅጫ፣ ክልተ ቅጫ መስዋእቲ ኣቕርበለይ ዝብል ኣብ ዘሌዋውያን 23 ተገሊጹ ኣሎ። እሱ ድማ መንፈስ ቅዱስ ኣብ ልዕልታ መዋቲ ስጋ ዝለበሰት ግናኸ ህያዋን ዘለውዋ ቤተ ክርስቲያን ከም ዝወርድ ንኽገልጽ እዩ። እግዚኣብሔር ተመስገነ ይኹን። ስለዚ ኣብ መጽሓፍ ቅዱስ ክንሪኦ ከለና ግና ክርስቶስን ማሕበሩን ክንፈላልዮም ኣይንኽእልን። እቶም ንቤተ ክርስቲያን ዘሳድዱ ንክርስቶስ ዘሳድዱ ከም ዘለዉ መጽሓፍ ቅዱስ ምስክር እዩ። እቶም ኣብ ስልጣን ዝቕመጡ መብዛሕትኡ ግዜ ንቤተ ክርስቲያን ከም ሓንቲ ሃይማኖት ገይሮም እዮም ዝቖጽርዋ። ስለዚ ምስቶም ካልኦት ሃይማኖታት ማዕረ ገይሮም ክሰርዕዋ ከለዉ ዘገርም ኣይኮነን። መጽሓፍ ቅዱስ ግና ንቤተ ክርስቲያን ምስ ክርስቶስ ይሰርዓ እምበር ከም ሃይማኖት ምስ ካልኦት ሃይማኖት ሰራሪዑ ከቐምጣ ንማንም ሰብ መጽሓፍ ቅዱስ ኣይፈቕደሉን። ስለዚ ቤተ ክርስቲያን ክርስቶስ እዩ፣ ክርስቶስ ከዓ ቤተ ክርስቲያን እዩ። እታ ስጋ ክርስቶስ ቤተ ክርስቲያን ክንብል ከለና ህንፃ ወይ መንደቕ ኣይኮነን። እቶም ብክርስቶስ ዝደሓኑ ብደሙ ዝተዓደጉ ዝእከቡላ ንሳ ቤተ ክርስቲያን ትበሃል። ከምቲ ዝሓለፈ ሰሙን ዝረኣናዮ ኤክሌሽያ ማለት ተፀዊዓ ካብ ኣህዛብ ንስሙ ከተኽብር ዝወፀት፣ ንስሙ ክትውክል ዝወፀት፣ ናይ ስሙ ተጣባቒት፣ ንስሙ ትነብር፣ ንስሙ ትፀውር፣ ብስሙ ትፅዋዕ ከም ዝኾነት ርኢና ነርና። ሕራይ እምበኣር እዚ ክንብል ከለና ክርስቶስን ማሕበሩን ኣይፈላለዩን እዮም ክንብል ከለና መጽሓፍ ቅዱስ ብዛዕባ እዚ ብንጹር ተዛሪቡ ኣሎ። ንመጀመርያ እዚ ነገር እዚ ዝተገልጸሉ ሃዋርያ ጳውሎስ እዩ። ኣብ 9ይ ምዕራፍ ግብረ ሃዋርያት፣ ብድሕሪኡ ድማ ሃዋርያ ጴጥሮስ እዩ። ንሱ ድማ ኣብ ግብረ ሃዋርያት ምዕራፍ 10። ግብረ ሃዋርያት ምዕራፍ 9ን ምዕራፍ 10ን ቤተ ክርስቲያን ናይ ክርስቶስ ከም ዝኾነት ይገልጸልና። ስለዚ ኣብ ግብረ ሃዋርያት ምዕራፍ 9 ካብ 1 ስጋዕ 5፣ ግብረ ሃዋርያት ምዕራፍ 10 ንሱ እውን ብምሉኡ እንተንቢብናዮ ኣይሁድን ኣህዛብን ዝጸንበረት ከም ዝኾነት፣ እታ ማሕበር ድማ ናይ ክርስቶስ ከም ዝኾነት ኣብ ክልቲኡ ምዕራፋት ክንረኽቦ ንኽእል ኢና። እዚ ሓቂ እዚ እንደገና ኣብ ቀዳማይ ቆሮንጦስ ምዕራፍ 4፣ ካብ ምዕራፍ 1 ይቕሬታ ክሳዕ ምዕራፍ 4 መወዳእታ ቁጽሪ 21 እዚ ሓቂ እዚ ብኡ ተነቢሩ ኣሎ። ሰብ ቆሮንጦስ ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ኬፋ፣ ኣነ ናይ ክርስቶስ እናበሉ ከም ስጋ ጉዚ ክኸፋፍልዋ ወይ ድማ በበቲ ዝምክሕሉ ሰብ ክጽውዑ ክሪኦም ከሎ ኣይተሓጎሰሎምን ጳውሎስ። እቲ ምሉእ ብርሃን ዘለዎ ንሱ ስለ ዝኾነ። እንደገና ኣብዚ ቀዳማይ ቆሮንጦስ ምዕራፍ 12 ካብ 12 ክሳብ 13 ዘሎ ክርስቶስን ማሕበሩን ክንፈላልዮም ከም ዘይንኽእል፣ እንደገና ድማ ስግር ኢልና ኣብ ቁጽሪ 26 ክሳብ 28 ተዛሪቡና ኣሎ። ኣብ ዕብራውያን ምዕራፍ 2 ክንሪኦ ኢና። ኣብ ዕብራውያን ምዕራፍ 13 ክንሪኦ ኢና። ኣብ ኤፌሶን እውን ኣብ ቆሎሴ እውን ኣሎ እዩ። እግዚኣብሔር ተመስገነ ይኹን። ስለዚ ከነንብቦ ኢና እሞ እቲ ብርሃን መታን ክንጸረልና። ብዛዕባ እስራኤል እውን እንተተዛሪብና እስራኤልን ክርስቶስን ክንፈላልዮም ኣይንኽእልን። ንእስራኤል ምጽናት ማለት ኣብ ክርስቶስ ስደት ምስዓብ ማለት እዩ። ንእስራኤል ምጽራር ማለት ንክርስቶስ ምጽራር ማለት እዩ። ብዙሓት ከይተረድኦም ጸረ ክርስቶስ፣ ጸረ እስራኤል ዝኾኑ ጸረ ክርስቶስ ይኾኑ ከም ዘለዉ ኣይፈልጡን እዮም። እሞ ነዛ ሕጂ ዘላ እስራኤል ማለትካ ድዩ ንዝብል ሓታቲ፣ እወ። ምኽንያቱ እግዚኣብሔር ንኣብርሃም ኪዳን ክኣትወሉ ከሎ ምስቲ ህዝብን ምስታ መሬትን እዩ ኪዳን ኣትዩሉ። ዘፍጥረት 15 ምስታ መሬት ኪዳን ኣትዩሉ እግዚኣብሔር ንኣብርሃም ነቶም ንዘርኢ እስራኤል ዝፈረየ። እንደገና ድማ ኣብ ዘፍጥረት ምዕራፍ 17 ድማ ምስቲ ህዝቢ ኪዳን ኣትዩ። ስለዚ ምስታ መሬትን ምስቲ ህዝብን ኪዳን ስለ ዝኣተወ ንእስራኤል ምጽራር ማለት ምስ እግዚኣብሔር ምጽራር ማለት እዩ። እዚ ቃል እዚ ብንጹር ከዓ ኣብ ዘጸኣት ምዕራፍ 3፣ ዘጸኣት ምዕራፍ 4፣ ሆሴዕ ምዕራፍ 11፣ ማቴዎስ ምዕራፍ 2፣ ማቴዎስ ምዕራፍ 25 ክንሪኦ ኢና እሞ እዘን ጥቕስታት እዚኣተን ኣንቢብና እዚ ዝብሎ ዘለኹ ሓሳብ ብቐሊሉ ክርዳኣና ይኽእል እዩ። እምበኣር ቤተ ክርስቲያንን ክርስቶስን ክንፈልዮም ኣይንኽእልን። ግብረ ሃዋርያት ኢለኩም ነይረ እሞ እስከ ነንብቦ። ምዕራፍ 9 ካብ 1 ስጋዕ 5። ሃዋርያ ጳውሎስ ሃዋርያ ቅድሚ ምባሉ ሳውል ተባሂሉ ቀናእ ካብቶም ኣይሁዳውያን ብቕንኣት ሰጓግ ማሕበር ኮይኑ ብሕጊ ፈሪሳውነት ድማ ጽፉፍ ናብራ ዝነብር ጥንቁቕ ዝነበረ ሰብ እዩ። ንኣምላኽ ዘገልግል ዘሎ መሲልዎ ነታ ብክርስቶስ ዝኣመነት ቤተ ክርስቲያን ከሳጉጋ ከሎ ኣብ ምዕራፍ 9 እግዚኣብሔር ማለት ጎይታ የሱስ ክርስቶስ እቲ ናብ ሰማይ ዝዓረገ ኣብ የማን ግርማ ዝተቐመጠ ነታ ኣብ ምድሪ እትስጎግ ዘላ ማሕበሩ ክዛረብ ከሎ ንርኢ። ከምዚ ድማ ይብል፣ ካብ 1 ስጋዕ 5 ከም ዝበልኩም እየ እሞ ኣስተውዕሉ። ግብረ ሃዋርያት ይብል ኣለኹ ምዕራፍ 9። ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ ዝኾነ ይኹን በዛ መንገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ ኣኣሲሩ ንየሩሳሌም ምእንቲ ከምጽኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ። ክኸይድ ከሎ ኸዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምፂ ኸዓ ሰምዐ። ንሱ ድማ "ጎይታይ መን ኢኻ?" በለ። ጎይታ ድማ "ኣነ እቲ ንስኻ ትሰጎ ዘለኻ ኢየሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" በሎ። ኣበይ ኣሎ ኢየሱስ በዚ ሰዓት እዚ? ክርስቶስ ካብ ዝዓርግሲ ድሮ ከባቢ 20 30 ዓመት ገይሩ ኣሎ ናብ ሰማይ ካብ ዝዓርግ። ኣበይ ኮይኑ ደኣ እዩ ዝስጎግ ዘሎ ኢየሱስ? እታ ኣብ ደማስቆ ዘላ ኣብ ኢየሩሳሌም ዘላ ማሕበሩ ኣሳጊጎማስ እንደገና ድማ ሕጂ ኣብ ደማስቆ ዘለዉ ቅዱሳን ብፍላይ ድማ ካብ ኣይሁድነት ናብ እምነት ክርስትና ዝመፁ ኣብ ቤት ጸሎት ዝርከቡ ብዛዕባኦም ከሳጉጎም ሓሲቡ ደብዳቤ ካብ ሊቀ ካህናት ተቐቢሉ ክኸይድ ከሎ መንገዲ እዩ ዝራኸቦ ዘሎ ብጸዳል ብርሃን። እንታይ ይብሎ ኣሎ? ንሱ ድማ "ንጎይታ መን ኢኻ?" በለ። ጎይታ ኸዓ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ።" እምበኣር እታ ማሕበር ንሳ ክርስቶስ እያ፣ ንሳ ኢየሱስ እያ፣ ስጉኡ እያ። ንኣብነት ኣብ መንጎ ሰብኣይን ሰበይትን ከምኡ ተመሲላ ኣላ ማሕበር ኣምላኽ እሞ ክርስቶስን ማሕበሩን ተመሲሉ ኣሎ እቲ ሓዳር እሞ ንሰብኣይ ምብዳል ንሰበይቲ ምብዳል ማለት እዩ። ንሰበይቲ ምብዳል ድማ ነቲ ሰብኣይ ምብዳል ማለት እዩ። ምኽንያቱ ክልቲኦም ሓደ ስጋ እዮም። ስለዚ ከምቲ እታ ማሕበር ስጉኡ ዝኾነት ክርስቶስ ከዓ ርእሳ፣ ሰብኣይ ከዓ ርእሲ ሰበይቲ እሞ ንሳ ከዓ ስጉኡ ስለ ዝኾነት ንስጉኡ ምብዳል ማለት ነቲ ርእሲ ምብዳል ማለት እዩ። ወይ ድማ ነቲ ርእሲ ምንኣድ ማለት ነቲ ስጋ ምንኣድ ማለት እዩ። ስለዚ ኣብዚ ከም ንሪኦ ዘለና "ንምንታይ ትሰጎኒ ዘለኻ? እቲ ትሰጎ ዘለኻ ኣነ ኢየሱስ እየ" ይብል ኣሎ እሞ ክርስቶስን ማሕበሩን ክንፈልዮም ኣይንኽእልን ኢና ኣሕዋተይ። ንሱ ኸዓ እናንበልበለን እናፈርሀን "ጎይታይ እንታይ ክገብር ትደሊ ኣለኻ?" በሎ። ጎይታ ድማ "ተንስእ፣ ናብ ከተማ እቶ፣ እንታይ ክትገብር ከም ዝግባኣካ እውን ኣብኡ ክነግሩኻ እዮም።" ማሕበሩ ድማ ከም ዘኽብራ ዘሎ ንርኢ። እቲ ክገብሮ ዝግብኦስ ነታ ዘፍቀራ ማሕበሩ ንሳ ክትገብሮ ንዓኣ ከም ዝሓደገላ፣ ነታ ዘዋርዳን ዘሳጉጓን ዘሎ ካብኣ ምኽሪ ክቕበል ንዓኣ ክንብርከኽ ማለት ናብኣ ክኣቱ እሞ እንታይ ክገብር ይግባኣኒ ኢሉ ክሓትት ከይተረፈ ንማሕበሩ ከኽብራ ከሎ ኣብዚ ንርኢ። ስምዑ ኣሕዋተይ፣ ማሕበርን ክርስቶስን እታ ስጉኡን ማሕበርን ክንፈልዮም ክርስቶስን ክንፈልዮም ኣይንኽእልን። ቀዳማይ ቆሮንጦስ ምዕራፍ 12 ቁፅሪ 12ን 13ን እንደገና ስግር ኢለ ቁፅሪ 26 ክሳብ 28 ከንብበልኩም እየ እሞ መፅሓፍ ቅዱስ ሒዝኩም እንተሊኹም ሓቢርና ንበፅሕ። እግዚኣብሔር ተመስገነ ይኹን። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ቦዲ፣ ስጋ ዝብል ቋንቋ ስጋ ዝጭበጥ ክሕዝ ደሊ ይኮነን። ቦዲ ክብል ደሊ እዩ፣ ኣካላት ክብል ደሊ እዩ። ብምሉእ እቲ ኣካላት ሲ ስጋ ተባሂሉ ብትግርኛ ከም ዝፅዋዕ ቦዲ ክብል ደሊ እዩ ብእንግሊዝኛ ይብል ኣሎ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ኣብ ስጋይ ካብ ርእሰይ ወፃእን ዘሎ ኩሉ ስጋ ይበሃል። ኣብ ስጋይ ኣካላት ኣለዉ፣ ንሳቶም ኢደይ፣ እግረይ፣ ውሽጠይ ድማ ኮላሊተይ፣ ሳምቡኤይ፣ ልበይ፣ እዚኦም ኩሎም ኣካላት እዮም። ስለዚ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክነሱስ ሓደ ዝኾነ ሓደ እዩ። ምክንያቱ እግረይ እንተ ደኣ ፀቒጥኩምኒ ሲ ይቕንዝወኒ፣ ብዘሎ ኣካላተይ ይስምዖ ሓደ እዩ። ብጅማት፣ ብስጋ፣ ብመፈላለዮ መላጋገቢ ዓፅሚ ተላጊቡ ስለ ዘሎ ክትፈልዮ ትኽእልን ኢኻ። ስለዚ ብዘሎ እቲ ኣካላት ስጋ ከዓ ብዙሕ ክነሱስ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ይብል ኣሎ እሞ፣ እቲ ስጋስ ንሱ ክርስቶስ እዩ ተሓወይ፣ እቲ ክርስቶስ ድማ ንሱ እቲ ስጋ እዩ። ርእሰይ ዶ ካብ ስጋይ ክፈልዮ ይኽእል እየ? ኣይክእልን እየ። ክርስቶስ ናይታ ማሕበር ርእሲ ካብ ኮነስ ርእሲ ካብ ስጋ ክትፈልዮ ትኽእልን ኢኻ። ገለገለ ኣገልገልቲ ኣለዉ፣ ሰብኣይን ሰበይትን ዝፈላልዩ። ተጠንቀቕ እብለካ ኣለኹ። እታ ሰበይቲ እቲ ሰብኣይ እዩ፣ እቲ ሰብኣይ ከዓ እታ ሰበይቲ እያ። ስለዚ ገለ ቅሽሽቲ እንታይ ኣለዉ፣ እንታይ ገብሩ? ሰብኣይ ምስ ከደ ነታ ሰበይቲ ንሱ ኣብ ዘይብሉ ሓባቢሎም ገለ ክትገብር ዝገብሩ ቅሽሽቲ ኣለዉ። ተጋጊኻ ኣለኻ እብለካ ኣለኹ። እቲ ርእሲ እታ ሰበይቲ እያ፣ እታ ሰበይቲ ከዓ እቲ ርእሲ እዩ። ክትፈላልዮም ኣይትኽእልን ኢኻ። ሓቢርካ ክትዛረቦም፣ ሓቢርካ ከዓ ትመኽሮም፣ ሓቢርካ ከዓ ትምዕዶም እንተኾይኑ ንሱ እዩ እቲ ሓቂ። እግዚኣብሔር ተመስገን ይኹን። ስለዚ ንሄዋን ሰይጣን ዘታለላ ኣዳም ኣብ ዘይብሉ እዩ። እዚ ካብ ሸይጣን ምዃኑ እመኽረኩም ኣለኹ። ሕራይ እምበኣር ንምቕጻል እቲ ክርስቶስን ስጋን ሓደ ምዃኑ ገሊጹ ኣሎ። ቁጽሪ 12ን 13 ኣብ 26 ክሳብ 28 ዘሎ ስግር ኢልና እንተርኢናዮ፣ ሓደ ኣካል እንተተሰቀየ ኩሉ ኣካላት ይስቀ፣ ሓደ ኣካል እንተኸበረ ከዓ ኩሉ እቲ ኣካላት ሓቢሩ እዩ ዝሕጎስ። በበይኑ ክትገብሮ ኣይትኽእልን ኢኻ። ኣነ እግረይ ፅፍረይ ሒሙኒ ምኻድ ጫማ ምልባስ እንተስኢነሲ፣ ክኸይድ እንተዘይክኢለስ ወይ ዓፅመይ እንተተሰይሩሲ፣ እግረይ ኣብዚ ፅናሕ ኣነ ክኸይድ እየ ክብሎስ ኣይክእልን እየ። ብዘሎ እቲ ኣካላት ክሳቐ ከሎ ይሳቐ፣ ብዘሎ እቲ ኣካላት ክጥዑ ከሎ ድማ ኩሉ ጥዑይ ኮይኑ ኣብ ሓንሳእ ይዋፈር። ድሓር እንታይ ኢሉ ቁፅሪ 27? እምበኣርሲ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍ ከዓ ኣብ በብክፍሉ ኣካላቱ ኢኹም። ኣምላኽ ድማ ኣብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ድሓር ገበርቲ ሓይልታት፣ ድሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ ኢሉ እቲ ርእስን እቲ ኣካላትን ሓደ ከም ዝኾነ ሓቢሩ ኣሎ። ትፈልጡ ዲኹም ብዘሎ ኣካላት በቲ ርእሲ ከም ዝካየድ? እቲ ርእሲ ሲ ንበይኑስ ናይ ገዛእ ርእሱ ምምሕዳር የብሉን፣ ዘመሓድሮስ ነቲ ስጋ እዩ። ርእሰይ ንእግረይ የመሓድሮ፣ ርእሰይ ንልበይ የመሓድሮ፣ ርእሰይ ንኣፈይ የመሓድሮ፣ ርእሰይ ንኢደይ የመሓድሮ። ስለዚ ክትፈላልዮ ኣይትኽእልን ኢኻ። እምበኣር ክርስቶስን ማሕበሩን ክንፈላልዮ ኣይንኽእልን ኢና ካብዚ ተማሂርናዮ ዘለና ሓቂ። ስለዚ እታ ማሕበር ክትስጎግ ከላ ክርስቶስ ይስጎግ ኣሎ። ዕብራውያን ምዕራፍ 2 ብዘሎ እቲ ኣካላት እንተተሳቀየ ክርስቶስ ከዓ ሓቢሩ ይሳቀ። ስለዚ ኣብታ ኣብ ኤርትራ ትስጎግ ዘላ ማሕበር ክርስቶስ ይስጎግ ከም ዘሎ ኣታ ትሰምዕ ዘለኻ ፍለጥ። ንመን ከም ተሳጎግ ዘለኻ ፍለጥ። ወንጌል ስለ ዝሰዓበ፣ ክርስቶስ ስለ ዝተቐበለ፣ ሓቂ ስለ ዝሰዓበ ከይተረዳእካ ኣብ ሃይማኖት ኣለኹ እናበልካ ነቲ ሓቂ ዝሰዓበ፣ ነቲ ክርስቶስ ወንጌል ዝተቐበለ ተሳጎግ ተሊኻ ከይተረዳእካ ንክርስቶስ ኢኻ ተሳጎግ ዘለኻ። ከይተረዳእኪ ንክርስቶስ ምስ ክርስቶስ ኢኻ ትፃረር ዘለኻ። ስለዚ ንጳውሎስ እንታይ ኢሉ? ካብ ኣንፊ ብንሒ እንተ ኣድሓርሓርካ ንርእስኻ እዩ ዝገደካ። ማለት ሲ ብድሕረይ እንተ ደኣ ሰይፊ ኣሎ፣ ብድሕረይ እንተ ደኣ ኹናት ኣሎ፣ ናብኡ ገፀይ እንተ ደኣ ኣድሓርሒረስ እንታይ እዩ? ንመን እዩ ዝገዶ? በቲ ሰይፊ ይውጋእ፣ በቲ ኹናት ይስንጠቕ። ስለዚ ምስ መን ትበኣስ ከም ዘለኻ ፍለጥ፣ ምስ መን ትከራኸር ከም ዘለኻ ፍለጥ። ዘጸግመካን ዘሸግረካን ነገር ይፍጠር ከይህሉ ኣብ ህይወትካ ኣስተብህለሉ። ኣብ ደቅኻ እውን ክበጽሓካ ከም ዝኽእል ፈሊጥካ ኣስተብህል ይብለካ ኣለኹ። እግዚኣብሔር ተመስገን ይኹን። እምበኣር ኣሕዋተይ ክንቅጽል ኣብ ዕብራውያን ክርስቶስ ክሳቐ ወይ ድማ ክስጎግ ከሎ እታ ማሕበር ምስኡ ከም ትስጎግ ኣብ ዕብራውያን እውን ጽሒፉ ኣሎ። ዕብራውያን ምዕራፍ 2 እንደገና ምዕራፍ 13 ሰጊረ ከንብብ እየ። ምዕራፍ 2 እንታይ ይብል? ካብ ቁጽሪ 9፣ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ክርስቶስ፣ ሕጂ ግና ኣኽሊልን ክብርን ተኸሊሉ ንሪኦ ኣለና ኢሉ። ቁጽሪ 10፣ እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጽም ተገብኦ ኢሉ። ማለት እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም፣ ክትፈላልዮም ኣይትኽእልን ኢኻ። በዚ ምኽንያት እዚ ስምካ ነሕዋተይ ከዘንትወሎም ክነግሮም ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ። ደጊሙ ኸዓ ኣነ ኣብኡ ክውከል እየ፣ ከም ብሓድሽ እውን እኒኹ፣ ኣነ ነቶም ኣምላኽ ዝሃበኒ ውሉድን ወይ ደቅን ይብል። ስግር ኢልና ሽዑ ኣብ ቁጽሪ 17፣ ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ክኸውን ምእንቲ ክኸውን ብኹሉ ነቶም ኣሕዋት ክመስሎም ተገብአ። ብኹሉ ወይ ተገብኦ። ቁጽሪ 18 ዝተብህሉላ ንሱ ባዕሉ ክፍተን ከሎ ተሰቂዩ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ። እምበኣር ስቓዩ ስቓይና፣ ክብረቱ ክብረትና፣ ጉድለቱ ጉድለትና ገይሩ እዩ ዝሪኦ እሞ ምልኣትና ዝደሊ፣ ጽቡቕና ዝደሊ፣ ኣብ ስቓይና ዝስቀ፣ ኣብ ስደትና ዝስደድ ክርስቶስ ምዃኑ ንፍለጥ። እምበኣር ጎደሎ መከራ ክርስቶስ ንምላእ ኣለና። እቶም ንስደት ከ ጎደላ መከራ ክርስቶስ፣ ጸርፊ ክርስቶስ ተሰኪምና ኢና ንነብር ማለት እዩ። ዕብራውያን 13፣ ዕብራውያን 13 ኣብዚ ሒዝናዮ ዝጸናሕና መጽሓፍ ቁጽሪ 12፣ ስለዚ የሱስ ክርስቶስ ብደሙ ንህዝቡ ምእንቲ ክቕድስ ኢሉ ኣብ ወጻኢ ኣብ ከተማ መከራ ጸገበ ምስ በለ፣ ነታ ትመጽእ ንደሊ ኣለና እምበር ኣብዚ እትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወጻኢ ሰፈር ናብኡ ንውጻእ። እምበኣር ጸርፍና ጸርፉ እዩ፣ ስደትና ስደቱ እዩ። እቲ ጸርፉ ዝብል ቃል ኣስተብህሉሉ። ጸርፉ ተሰኪምና እዩ ዝብለና ዘሎ እሞ ክርስቶስ ካብዚ ምድሪ እዚ ጀሚሩ ክጽረፍ ጀሚሩ እቲ ጸርፊ ንሕና ንምልኦ ኣለና። ኣብ ቆሎሴ ምዕራፍ 1 ቁጽሪ 24 ድማ ነቲ ጎደሎ መከራ ክርስቶስ እምልእ ኣለኹ ኢሉ ሃዋርያ ጳውሎስ። መከራና መከሩ እዩ፣ ጸርፍና ጸርፉ እዩ፣ ክብረትና ክብረቱ እዩ፣ ሓሳርና ሓሳሩ እዩ። ክብሪ ንሱ ይኹን። ናብ እስራኤል እንተኸድና እስራኤል ከዳ ምስ ክርስቶስ ተተሓሒዙ ኣሎ። ኣብ ዘሁልቂ ምዕራፍ 4 እንድሕሪ ርኢኹም፣ ንበኹሪ ወደይ ከገልግለኒ ሕደጎ ኢሉ እግዚኣብሔር ተዛሪቡ። ንበኹሪ ወደይ፣ ንበኹሪ ወደይ ከገልግለኒ ሕደጎ። እስከ ዘጸኣት ምዕራፍ 3 መቕድም ከነንብቦ፣ ድሓር ምዕራፍ 4 እቲ ዋና ሓሳብ ኣብኡ እዩ ዘሎ። እስራኤልን ክርስቶስን ክትፈላልይዎም ኣይትኽእሉን ኢኹም። ዘጸኣት 3 እንታይ ኢሉ? ምዕራፍ 2 ቅድም ደቂ እስራኤል ናብ እግዚኣብሔር ጸርሑ፣ እግዚኣብሔር ድማ ኣውያቶም ሰምዐ፣ ገዓሮም ድማ ረኣየ ይብለና። ሽዑ ንሙሴ ክዛረቦ ከሎ ገዓሮም ርእየ፣ ጸበብኦም ድማ ተመልኪተ ወሪደ ኣለኹ ኢልዎ። እግዚኣብሔር ይመስገን። ድሓር ኣብ ራብዓይ ምዕራፍ ንፈርዖን ክልእኮ ከሎ እንታይ ኢሉ? ቁጽሪ 22፣ ንፈርዖን ድማ ክትብሎ ኢኻ፣ እግዚኣብሔር ከምዚ ይብል፣ እስራኤል በኹሪ ወደይ እዩ። ንመን እዩ? ንእግዚኣብሔር በኹሪ ወዱ መን እዩ? ክርስቶስ እዩ፣ በኹሪ ትንሳኤ። ስለዚ ንበኹሪ ወዱ ክመስሉ ቀደም መደሞም ይብለና ሮሜ 8:28። በኹሪ ወደይ ዝብሎ ዘሎ ክርስቶስ እዩ። ንፈርዖን በኹሪ እግዚኣብሔር ከምዚ ይብል፣ እስራኤል በኹሪ ወደይ እዩ እሞ ንወደይ ከገልግለኒ ይኺድ ሕደጎ ኢለካ ነበርኩ፣ ግና ከም ሕዳጎ ኣበኻ፣ እንሆ ኣነ ንበኹሪ ወድኻ ክቐትል እየ ክብል ከሎ ንርኢ። ትፈልጡ ዲኹም? ንወደይ ካብ ግብፂ ጸዋዕክዎ ይብል ኣብ ሆሴዕ። መን ድዩ እቲ ወዱ? ኣብ ማቴዎስ ምዕራፍ 2 ክርስቶስ እኳ እዩ። ስለዚ ክርስቶስ ናብ ግብፂ ወሪዱ ካብ ግብፂ ክምለስ ከሎ ንርኢ። እምበኣር ኣሕዋተይ፣ ኣብ ማቴዎስ 25 ድማ ጠምየ ዘየብላዕኩምኒ፣ ጸሚኤ ዘየስተኹምኒ ዝበሎ ኣበይ ርኢናካ ምስ በልዎ፣ ካብዞም ንኣሽቱ ንሓደ ጠምየ ዝጠመዩ ዘብላዕክዎም ንዓይ ከም ዝገበርኩምለይ እዮም ዝበሎም፣ ንሳቶም ድማ ደቂ እስራኤል እዮም። እሞ ኣሕዋተይ፣ ስጋን ክርስቶስን ማሕበሩን እስራኤልን ክርስቶስን ክንፈላልዮም ኣይንኽእል ኢና። እግዚኣብሔር ተመስገን ይኹን። እዚ ሓቂ እንተ ደኣ በሪህልኩም ኩሉ ጸርፍኹምን ውርደትኩምን ንሱ ይቕበሎ ከም ዘሎ ፈሊጥኩም ብጎይታ ተጸናንዑ። እቶም ተሳድዱ ድማ ተምሃሩ፣ ተመለሱ። እዚ ወደሓንኩም። ኣምላኽ ይባርኩም። ብሩኽ ምሸት።